ዝረኣየ ዓይኑ ይብራህ። እረ በጃኹም ሰማዕቲ ኩልኹም፣ ካብዛ ኢድና ተሰዊሩ የለን ፍጹም ኣሰሩ። ኣለኹ እናበለ ከምዛ ዋዛ ጠፊኡና። እዋይ ጥፍኣት መዓት እምበር ወሪዱና። እስኪ ዓይንና ይብራህ ደሃዩ እንተረኸብና። ከመይ ከም ዝመስል ቁሩብ ከትሕዘኩም፣ መታን ምልላይ መልክዑ ክጠቕመኩም። ምስሉ ረቂቕ ፈውሲ ዝዓለም፣ ጸግኡ ምሉእ ዘይግለጽ ብቐለም። ህላዊኡ ነይሩ ዝጠቅም ንኹሉ፣ ተወራሪሱ ዘረኻኽብ ባዕሉ። ምንጪ ሓጎስ ጥዕና ክብረት እዩ ነይሩ፣ ጥዑይ ሕልና ሓቂ ምስክሩ። እንታይ እሞ ተሰዊርና እንዶ ሕጂ፣ ተለሚኑ ብሸኽ ዋላ ብቐሺ፣ ኣይ ዓጀቦን ባሻይ ዋላ ሓጂ፣ ኣበደን ኢሉ ነዴታት ወረጂ። ካን ኣቕቢጹ ሃዲሙ፣ ጠፊኡ ህማሙ፣ ንኹሉ ኣስደሚሙ። ኣታ ዝረኣየ የለን ገለ፣ ደሃይ እዚ ዑንቂ ዘስተብሃለ፣ እረ ናበይ ኣበለ፣ እስከ ኣብ ኩሉ ሃሰስ ንበለ። ለባማት ከም ዝብልዎ፣ መስተውዓልቲ ከም ዝሓበርዎ፣ ሊቃውንቲ ከም ዘስተንትንዎ፣ እዚ ተሰዊሩ ኣሎ ዝብልዎ፣ ኣጠንቂቑ ነይሩ ቅድሚ ምስዋሩ፣ ክንደይ እኳ ተጻዊሩ፣ ሰሚዐዮም ከምኡ ኢሎም ክምስክሩ። ግደፉ ኣይትጽደፉ፣ ኣምላኽኩም እወ ፈጣሪኹም፣ ዘክሩ፣ ተፋቐሩ፣ ተኸባበሩ፣ ኣይትጨክኑ፣ ለውሃት ኣዘውትሩ፣ ኣይትጥለሙ፣ ቃልኩም ኣተግብሩ እናበለ ይገንሕ ነይሩ ቅድሚ ምስዋሩ ኢሎም ይዝክሩ፣ ይዛረቡ፣ ጠንቂ ምጥፍኡ እናሳበቡ። ሕስብ እንተበልካዮ፣ እቲ ሓቂ እንተስተብሂልካዮ፣ እወ፣ ነዚ ነገር ኣጸቢቕካ እንተመርመርካዮ፣ ምኽንያት ምስዋሩ ምጥፍኡ ንሕና ኢና ብሱሩ ብዓቢኡ። እንታይ ከመይ ዝብል ሕቶ እንተመጺኡ፣ ፈጣሪ ከም ዘሎ ረሲዕና፣ ትዕቢት ክፍኣት ሰኒቕና፣ ቤላ ቤለው ሓሶት በሊዕና፣ ቂም ቅርሕንቲ ቅንኢ ጎሲዕና፣ ጽልኢ ህልኽ ተንኮል ተሓንጊጥና፣ ባእሲ ዕግርግር ወሪስና፣ ንዓይ ጠዓመኒ ኣቐዲምና። ነዚ ምስ ተዓዘበ፣ ኩነታትና ምስ ኣንበበ፣ ወዮ ሕውነት ተባሪሩ፣ ቅንዕና ፍቕሪ ተቦንቂሩ፣ ሓቂ ተጸሊኡ ተቐቢሩ፣ ሓልዮት ተለኽዩ ዘይሕብሩ። ፍረ ናቱ ሰይጣን ዲል ረኺቡ፣ ብኽፍኣትና ተኸቢቡ፣ ብጥፍኣትና ወ ኣዝዩ ከሲቡ፣ ሒዝና ይኸይድ ከኮብኪቡ። ጻድቕ ክንመስል ጎይታ ጎይታ እንተብዛሕና፣ ከመይ ክኾነልና እንተዘየለ ሕልና? ሕጂ ዝረኣየ ዓይኑ ብራህ እንተበልና፣ ብዝተፈላለየ ቃና እንተገዓርና፣ ዝርእያ የዒንቲ ዓዊረን ቦኺረን፣ ዝሰምዓ ኣእዛን ጸሚመን ተሰዊረን፣ ዝሓስብ ኣእምሮ ተደፊኑ፣ ንፍቕሪ ሕውነት ቅንዕና ፈንፊኑ፣ ለውሃት ሓቂ ተጸይኑ። ከመይ ኣቢሉ ዝጠፍአ ከናዲ፣ ንባዕሉ ሕልናና ዘየለ ኣብ መንገዲ። እምበር ሕውነትሲ ቀይሩ እዩ ዓዲ፣ ተሰዊሩ ምስ ሰናያቱ ዝሕሾ ከናዲ። ቅንዕና የለ ፍቕሪ፣ ብጀካ ክፍኣት ከኹደዲ። በቃ ሕውነት ቅንዕና የለን ንቕበጾ፣ ተዓጽዩ እዩ እቲ ብርሃን ማዕጾ። ትርጉም የብሉን እንተገበርናዮ ዓንጻ ዓንጾ። እሞ ዝረኣየ እንተሎ ዓይኑ ይብራህ ኣይፍለጥን ደጊም እንተበልናዮ ጠላሕ። ሓንቲ ዕድል እንተሃበና ብምግናሕ፣ ዳግም ከይስወር መታን ግን ኩልና ንንጻህ።